መጺኡ ኣልዒሉ ይወስዳ። ናብታ ኣይስላንድ ወሲዱ ናብታ ሓሙኽሽቲ ክሳብ እትቕየር ዘንድደላ ቦታ ኮፍ የብላ። ሕዚ ግን ሚራ ከምቲ ናይ ቅድሚ ሕጂ ኣይፈርሐትን። ብጣዕሚ ከም ተፍቅሮን እቲ ኣብ ውሽጡ ዘሎ ሰብ ንኽወጽእን ብናይ ፍቕሪ ቃላት ናብ ሰብ ክትምልሶ ብዙሕ ትጽዕር። ሓደ እዋን ኣብ ሓንቲ ንእሽተይ ቁሸት ኣውሮፓ ንደቂ ሰብ ኣዝዩ ዘፍርሕ ገበል ነይሩ። እዚ ድራጎን ነቶም ነበርቲ እታ ቁሸት ደቆም ከም መስዋእቲ ንዕኡ ከቕርብሉ የገድዶም ነይሩ። ኩሉ ግዜ ድማ ካብተን ዝተዋህብኦ ኣዋልድ ሓንቲ መሪጹ ኣልዒሉ ይኸይድ ነይሩ። ከምዚ እናበሉ ንብዙሕ ዓመታት ምስ ጸንሑ ሓደ ጅግና ተዋጋኢ ንሰበይቱ ንኸድሕን ናብቲ ናይ ድራጎን ኣይለንድ ይኸይድ። ኣብታ ናይ ድራጎን ኣይለንድ ምስ በጽሐ ግን እታ ሰበይቱ ሞይታ ምስ ጸንሐቶ ብንደት ምስቲ ድራጎን ሓያል ውግእ ይጅምር። ድሕሪ ብዙሕ ቃልሲ ድማ ነቲ ድራጎን ይቐትሎ። ካብቲ ሰዓት ንደሓር ድማ ቀታሊ ድራጎን ተባሂሉ ዝፍለጥ ጅግና እታ ዓዲ ኮይኑ። እቲ መፍርሒ ነበረ ናይ መስዋእቲ ስነ ስርዓት ሕዚ ናይ መርዓ ኣከያይዳ ናይ መርዓ ስነ ስርዓትን ኮይኑ ድሕሪ ብዙሕ ዓመታት ኣብታ ቁሸት ባዕላ ይቕጽል ኣሎ። እታ ጓል ንጉስ ዝኾነት ሚራ ዝተባህለት ልእልቲ ድማ ንመርዓኣ እናተዳለየት ንረኽባ። ከም ኣጋጣሚ ድማ እቲ ዝምርዓያ ዘሎ እቲ ድራጎን ቀታሊ ዝተባህለ ሰብኣይ ወዲ ወዱ እዩ። ኣብታ ዓዲ ድማ ካብቶም ኣለዉ ዝበሃሉ ተዋጋእትን ጅግና ተቓላስን እዩ። ንሳ ንመርዓ ብጣዕሚ ትተሃንጠ ደኣ እምበር ኣቦኣ ንእሽተይ ምዃናን ሓዳር ክትላመድ ግዜ ከም ዘድልያን ግን ከዓ እሞ ክግበር ዝኽእል ነገር ስለ ዘየለ መርዓኣ ከም ዘይተርፍ ይነግራ። እቲ ናይ መርዓ ስነ ስርዓት ተጀሚሩ ኣብ ጃልባ ደቂሶምዋ እቲ ናይ መጻኢ ሰብኣያ በቲ ገመድ እናሰሓባ እንከሎ ሓያል ንፋስ ይመጽእ። በቲ ንፋስ ተዓጂቡ ድማ እቲ ጠፊኡ እዩ የለን እናበሉ ዘውግዕሉ ዝነበሩ ድራጎን በዚ ከይበልዎ እቲ ድራጎን መጺኡ ንሜራ ኣልዒሉ ሒዝዋ ይኸይድ። ናብታ ድራጎን ኣይለንድ ዝተባህለት ገዝኡ ወሲዱ ድማ ኣብ በዓቲ የእትዋ። ሜራ ድሕሪ ግዜ ምስ ተስአት ካብታ ተኣሲራ ሃላ ዝነበረት በዓቲ ንክትወጽእ ብጣዕሚ ትጽዕር። እናወጸት እንከላ ግን ተኹላ ዝመስል ደቂቕ ፍጡር መጺኡ የደንግጻ። ካብቲ ደይባቶ ነበረት መንደቕ ድማ ጸዲፋ ትወድቕ። እቲ ተኹላ ዝመስል ፍጡር ክነኽሳ ስለ ዝበለ ፈሪሓ ሜራ እምኒ ኣልዒላ ክትወቕዖ ትብል። በዚ መጺኡ ዘይበለቶ ድምጺ እቲ እምኒ ደርብያ ከም ዝሞተት ንኽትድቅስ ይነግራ። እቲ ተኹላ ዝመስል ፍጡር መጺኡ ድማ ኣሽቲቱ ሓዲግዋ ይኸይድ። እቲ ፍጡር ምስ ከደላ ሜራ ተሲኣ ሰብ እኒኦ ኢላ እቲ ወዲ ንኽትጽውዖን መን ምዃኑ ንኽትሓትትን ሞኪራ። ሽዑ መልሲ ክህባ ስለ ዘይከኣለ ሜራ ከምኣ ዝበለ እሱር ከም ዝኾነ ጠርጢራ ሱቕ ትብል። ብዛዕባ ምንታይ ከም ዘላን ንምንታይ እቲ ድራጎን ናብኡ ከም ዘምጻን ክትሓቶ ተሞኮረት። ምዝራብ ከም ዘየዋጽኦምን ሱቕ ተኢላ ጥራይ ድሕንነታ ከም ዝረጋገጽን ነጊሩ ሱቕ ንኽትብል ይነግራ። ሜራ ብጭንቅን ፍርሓትን ርድኡኒ እናበለት እናኣወየት ነቲ መንደቕ ትወቕዖ ጀሚራ። ምስ ደኸማ ኮፍ ኢላ ደቂሳ ምብካይ ጀሚራ። እቲ ሱቕ ኢሉ ነበረ ወዲ ነቲ ቆስላ ዝኸውን ከም መድሓኒት ዘገልግል ተቐጥቀጠ ቆጽሊ ብቱ ነቓዕ እምኒ የቐብላ። ሜራ እቲ ቆጽሊ ተቐቢላ ቅልብ ኢላ ምስ ረኣየቶ ብጣዕሚ ቆንጆን ሰሓብን ወዲ እዩ። መፍርሒ ኮይኑ ድማ ኣይረኸበቶን። ሽማ ነጊራ ሽሙ ንኽነግራ ዋላ ትሕተቶ እቲ ወዲ ድሕንነት ከም ዘይብሉን ሱቕ ምባል ከም ዝሕሽን ነጊሩ ኣይነገራ ሱቕ ይብል። ሚራ ካብቲ ተኹላን እቲ ድራጎንን ንምምላጥ ትልሚ ተውጽእ ስለ ዝነበረት እቲ ወዲ ግን ከም ዘየዋጽኣን ሱቕ ኢላ ተትጽበን ከም ዝሕሽ ከማኽራ ይሙክር። ሚራ ግን እቲ ወዲ ከም ዝፈርሐ ተጠራጢራ ተጻሪፋ ተናዲዳ እታ ዝዛረቡላ ነበሩ ነቓዕ ብእምኒ ኣልዒላ ትዓብሳ። ንመውጽኢ መንገዲ እናተባልሓተት እንከላ ድማ እቲ ነዊሕ ጨጉራ ቆኒና ከም ገመድ ክትጥቀመሉ ትሓስብ። ንሳ ጨጉራ ቆሪጻ እናቆነነት እንከላ እቲ ወዲ ፈራሕ ከም ዘይኮነን ካብቲ ድራጎን ምምላጥ ብጣዕሚ ፈታንን ከቢድ ምዃኑን ከእምና ይሙክር። ይቅርታ ሓቲቱ እታ እምኒ ካብታ ነቓዕ ንኽተልዕላ ይሓታ። ሚራ ይቕረ ኢላ እታ እምኒ ኣልዒላ ሰላም ክትብሎ ኢዳ ምስ ሰደደትሉ እቲ ወዲ ብሓይሊ ይስሕባ። ከም ሓሳባ ድማ እቲ ድራጎን ዝወስደሎ መሲልዋ ኢዳ ምንዝዕ ኣቢላ ንድሕሪት ኮፍ ትብል። ብዝርሕቕሎ ድምጺ ድማ ኣርመን ካብቲ ቦታ ንኽትድሕርን እቲ ድራጎን ከም ዝመጽእሎን ይነግራ። ቁሩብ ከይጸንሐት ድማ እቲ ክቐትላ ዝመጸ ድራጎን ናብቲ ጉድጓድ ሃኒኑ ይኣቲ። እቲ ድራጎን ግን ከም ተመጻጽኡ ሃንደበት ተመሊሱ ይጠፍእ። ተሲኣ ንኣርመን ክትጽውዖ ተፈተነት፣ ድምጹ ክትሰምዕ ኣይከኣለትን። ቀቲልዎ ኢላ ሓሲባ ድሕር ኢላ እናበኸየት እንከላ መልሲ ምስ ሰኣነት እቲ ከም ገመድ ክትጥቀመሉ ዝቆነነቶ ጨጉራ ሞኪራ ካብቲ ጉድጓድ ክትወጽእ ትሙክር። እቲ ጨጉራ ግን ክንድኡ ተሪር ስለ ዘይነበረ ተበጢሱ የውድቓ። ብሕርቃን እምኒ ኣልዒላ ነቲ መንደቕ ክትወቕዖ ጀሚራ። እንከይሓሰበቶ ድማ ንዓኣ ንመውጽኢኣ ዝኣክል ዓብዪ ነቓዕ ይፍጠር። ብኡ ጌራ ወጺኣ ድማ ብርሃን ሰማይ ክትርኢ ስለ ዝጀመረት ብተስፋ ክትጎዪ ትሙክር። ከይሓሰበቶ ግን እቲ ድራጎን ኣብ ቅድሚኣ ጠጠው ይብል። እቲ ድራጎን ከጓይያ ምስ ጀመረ ናብ ንእሽተይ ነዃል ትኣቲ። እቲ ድራጎን ብኣፉን ኢዱን ከርክባ ስለ ዘይከኣለት ሓዊ ይተፍአላ ጀሚሩ። እታ ኣትያታ ነበረት ነቓዕ ጌራ ናብ ነዊሕ ጸድፊ መሳሊ ቦታ ትወጽእ። ከይሓሰበቶ ግን ኣርመን ብድሕሪታ መጺኡ ንኽትምለስን ድሕንነት ከም ዘይብሉን ክነግራ ይሙክር። ክሕዛ እናሞከረ እንከሎ ግን እቲ ተኹላ ብድሕሪቱ ይመጽእ። ኣርመን ነቲ ተኹላ ድሕር በል ምስ በሎ ድሕር ክብል ሪኣቶ። ዝተረድኣ ነገር ድማ ኣርመን ናይቲ ተኹላ ሓላፊ ምዃኑን እቲ ድራጎን እውን ዓርኩ ከይኮነ ከም ዘይቀሪ ትኣምን። ኣርመን ግን እቲ ድራጎን ንሱ ምዃኑን ቀስ ኣቢሉ ንኽረድኣን ናብቲ ውሽጢ ንኽትምለስን ክነግራ እናሞከረ ብድንጋጸን ፍርሓትን ተዓንቂፋ ናብቲ ገደል ትጸድፍ። ስዒብዋ ድማ ኣርመን ምስኣ ይነጥር። እናጸደፉ እንከለዉ ኣርመን ንዓኣ ምስ ሓዛ ሰውነቱ ናብ ቀይሕ ሓዊ ተቐይሩ ናብቲ መፍርሕን ጨውያን ድራጎን ይቕየር። ኣብ መጠረሻ እቲ ሰዓት ንዓኣ ኣድሒኑ ንሱ ግን ተጎዲኡ ፈንቲቱ ይወድቕ። ድሕሪ ቁሩብ ግዜ ኣርመን ናብቲ ናይ ሰብ ምስሉ ይምለስ። ሜራ ከይዳ ሰብ ኮይኑ ምስ ረኣየቶ ብሕርቃን ቀታሊ ፍጡር ምዃኑ ስለ ዝተረድአት እምኒ ኣልዒላ ክትቀትሎ ትውስን። ግን እቲ እምኒ ሓፍ ኣቢላ ክትወቕዖ ምስ ተዳለየት ዝገበረላ ነገር ሪኣ ድማ ሓዚናትሉ ጎቲታ ናብቲ ውሽጢ በዓቲ ተእትዮ። ደቂሱ እንከሎ ድማ ብኮቦርታ ኣስጢማ ትኣስሮ። ንሱ ግን ተሲኡ እንደገና ናብ ድራጎን ክቕየር ከም ዝደለየ ነብሱ ሓዊ ይቕየር። ንእሽተይ ምስ ቀረዮ ተመሊሱ ይድቅስ። ንሱ ምስ ደቀሰ ሚራ ወጺኣ ናብቲ ገምገም ዝሪኣ ሰብን ጃልባን ክትእልሽ ትሙክር። ይኹን ደኣ እምበር ማንም ጃልባ ኮነ ሰብ ክትርኢ ኣይከኣለትን። ኣብቲ ገምገም ባሕሪ ብዙሓት ዝተሰባበራን ዝተኾመራን ጀላቡ ስለ ዝነበራ ሓንቲ ጥዕይቲ ትረክብ። ኣብ ሓንቲ ተሰቒላ ድማ ክተምልጥ እናሞከረት እንከላ ሃንደበት ሓያል ማዕበል ተላዒሉ ነታ ኣይስላንድ ይኸባ። ፈሪሓ ካብታ ጃልባ ወሪዳ ናብ ኣርመን ትምለስ። ብቲ ስብርባር እተን መርከባት ተጠቒማ ድማ ካብቲ ዝናብ ዘጽልሎም ጎጆ ትሰርሕ። ንኣርመን ድማ በቲ ቅድሚ ሕዚ ሂብዋ ነበረ ቆጽሊ ጌራ መድሓኒት ትሰርሐሉ። ኣብ ኩሉ እቲ ቁስልታቱ ድማ ትልጥፈሉ። ሰውነቱ እናሓከመቶ እንከላ ድራጎን ክቕየር ከም ዝደለየ ቀይሕ ይቕየር ምስ ጀመረ ናይ ህጻንነታ ደርፊ ትደርፈሉ ጀሚራ። ብዝገርም ኩነታት እታ ደርፊ ክተረጋግዖ ክኢላ። ናብ ህራሱ ድማ ተመሊሱ። እዛ ፊልም እንድሕር ደኣ ፈቲኹማ ላይክ እና ሳብስክራይብ ብምግባር ድጋፍኩም ግለጹልና። ዝመጹ ፓርትታት ንኸየምልጥኹም ድማ ሳብስክራይብ ብምግባር ተኸታተሉ። ምሸት ምስ ደቀሱ እቲ ኩነታት ኣየር ብጣዕሚ ዛሕሊ ስለ ዝነበረ ናብቲ ሰውነቱ ሓዊ ሓዊ ዝቃጸሎ ኣርመን ተጸጊዓ ተሕልፋ። ንግሆ ምስ ተስአት ኣርመን ከዲንዋ ምግቢ እውን ቀሪብላ ናብ ገለ ቦታ ከይዱ ትረኽቦ። እቲ ዝቐረበላ ምግቢ እናበልዐት ናብቲ ገምገም ባሕሪ ትቕልቀለላ ድማ ዓሳ እናጽመደ ይጸንሓ። ሜራ ድማ ንምንታይ ክቐትላን ኣብዚ ከጽንሓን እንድሕር ዘይደሊ ገዛኣ ከም ዘይምልሳት ቀጽ ኣቢላ ትሓቶ። ኣርመን ግን ነገራት ብዝተጋገየ መልክዕ ከም ዝትሪኦምላን ንዓኣ ክመልሳ ከም ዘይኽእልን ከረድኣ ይሞክር። ክርድአካ ንገረኒ ኢላ ኮፍ ኢላ ምስ ሰምዐቶ ድማ ኣርመን ሓደ ግዜ ድራጎን ዘይቕየር ሰብ ከም ዝነበረን ኣቦኡ እናተቐተለ ምስ ረኣየ ግን ሃንደበት ድራጎን ተቐይሩ ካብኡ ንደሓር እቲ ድራጎን ብዘይ ቁጽጽር ካብ ውሽጡ ከም ዝወጽእ ክነግራ ይሙክር። ከምዚ ኢሉ ንብዙሕ ዓመታት ከም ዝጸንሐን እቲ ድራጎን ከምልጦ ክሙክር እንከሎ ብመንጎ ክልተ እምባታት ዘላ ክፍተት እሳ ነቲ ድራጎን ቀርቂሩ ብምጽናሕ ንኽንደይ ዓመታት ኣብኡ ከም ዝጸንሐ ንሚራ ይነግራ። ካብኡ ንደሓር ኣብታ ንእሽተይ ኣይለንድ በይኑ ክነብር ከም ዝመረጸን ንሚራ ይነግራ። ሕጂ ግን ናብኡ ዘምጽኦ ኣብቲ ናይ መርዓ ስነ ስርዓታ ዝድረፍ ነበረ ድራጎን መጸውዒ ደርፊ ክድረፍ ስለ ዝሰምዐ ምዃኑ ንሚራ ይነግራ። ኣርመን እስኺ ብዝነኻእኽኒ ሰዓት ድማ እቲ ድራጎን ኣብ ውሽጠይ ዘሎ ከም ዝቕስቀስ ኣሎ ክትፈልጢ ኣለኪ እና ርሕቐትኪ ካባይ ንኽትሕሊ ኢሉ ይነግራ። ንገዛኺ ዘይወስደሉ ምኽንያት እውን እዚ እዩ። ገዛኺ ክወስደኪ ኢለ ተሒዘኪ ኣብ መንገዲ ከም ዘይቀትለኪ ቃል ክኣትየልኪ ኣይክእልን ኢሉ ከረድኣ ይፍትን። እታ ኣይለንድ ድማ ሬሳ ናይ ዝሞቶ ሓደ ገጂፍ ድራጎን ከም ዝኾነትን ማንም ሰብ ኣሊሹ ክረኽባ ከም ዘይኽእልን የረድኣ። ቅድሚ ሕጂ ነቦይ ዝቐተለ ሰብ ናብዚ ክመጽእ ዝኸኣለ ምስታ ተጨውያ ዝነበረት ጓል ሓያል ናይ ፍቕሪ ርክብ ስለ ዝነበሮ እዩ። ካብ ልቢ ዘፍቅረኪ ወዲ እንድሕር ሃልዩ እሞ እንድሕር ደኣ ኣሊሽኪ ከግንየኪ ይኽእል እዩ። እንተዘየለ ግን ካሊእ ሰብ ንዓኺ ናይ ምርካብ ዕድል የብሉን ኢሉ ንሚራ ልባ ይሰብራ። ሜራ ካሊእ ኣማራጽታት ከም ዘይብላ ስለ ትዕዘብ ዝጀመረት ንኣርመን ክትቀርቦን ክተረጋግዖን እቲ ናይ ሰብ ፍርቁ ነቲ ድራጎን ፍርቁ ዝቆጻጸርን ንኽትገብር ጻዕርታት ትጅምር። እዚ ትገብርላ ግን ኢጎር መጺኡ ክእልሸኒ እዩ ክረኽበኒ ኢላ እውን ተስፋ ስለ ትገብር እያ። እዚ እናኾነ እቲ ናይ ኣርመን መሕብኢ ዝነበረ ቦታ ናብ ምቾት ዘለዎ መንበሪ ስፍራ ንኽገብርዎ ምምዕርራያት ይገብሩ። ካብተን ጀላቡታት ዝረኸብዎ ስብርባር ኣቑሑትን ጠዋሉን ብምጥቃም ድማ እቲ በዓቲ ሰሓብን ንምንባር ደስ ዝብል ቦታን ይገብርዎ። ግዜ ብዝኸደ ቁጽሪ ድማ ኣብ መንጎኦም ዘሎ ርክብ ብጣዕሚ እናዓሞቐን ብሓደ ዘሕልፍዎ ግዜ ብጣዕሚ የስተማቕሩን ጀሚሮም። ሜራ ንኣርመን ፍልይ ዝበለት ውህብቶ ምስ ሃበቶ፣ ኣርመን ድማ ንዓኣ ከሐጉስ ኢሉ ናይ ርችት ተኹሲ ስነ ስርዓት የዳልየላ። ሓደ ምሸት ሜራ ካብ ድቃሳ ዘይተለመደ ድምጺ የተስኣ። ንኣርመን ክትእልሽ ካብቲ ምድቃሳ ተሲኣ ኣብቲ በዓቲ እናተንቀሳቐሰት ከላ ድማ እቲ ድራጎን ይረኽባ። ክትረጋግዖ ሞኪራ ከይዳ ነቲ ድራጎን ንኽእ ምስ ኣበለቶ እቲ ድራጎን ሓዊ ይቕየር። እናሃደመት እንከላ ድማ ድማ ሃንደበት ኣርመን የተስኣ። ለካ እዚ ኩሉ ሕልሚ እዩ ነይሩ። ንኣርመን ብግልጺ ገይራ ፍርሓታ ናይ ድራጎናትን ብውሽጣ ብጣዕሚ ከም ትሰግኣላን ንኣርመን ተረድኦ። ኣርመን ድማ እቲ ኣብ ውሽጡ ተኣሲሩ ዘሎ ድራጎን ፈጺሙ ከም ዘይጎድኣ ንሜራ ቃል ይኣትየላ። ብጽባሒቱ ሜራ ኣብቲ ናይ ተፈጥሮኣዊ ጉድጓድ ነብሳ እናተሓጸበት እንከላ ኣርመን ፍየሪ ክህባ እናኸደ እንከሎ ብጣዕሚ ሕፍረትን ጭንቅን ይስዕሮ ስለ ዝጀመረ ተመሊሱ መንገድታት ክለማመድ ጀሚሩ። እዚ እናገበረ እንከሎ ግን ገለ ፍሉይ ነገር ከም ዝስምዖ ኣሎ ይርዳእ። እተን ሒዝወን ዝነበራ ፍየሪ ድማ ሓዊ ይነዳ። እቲ ኣብ ውሽጡ ዘሎ ድራጎን ክወጽእ ምዃኑን ናብ ገበል ክቕየር ንእሽተይ ከም ዝቐረዮን ኣስተውዒሉ ካብ ሜራ ርሒቑ ክኸይድ ይሙክር። ሜራ ግን ከይፈለጠት እናተጫወተትን እናውግዐትን ናብኡ ትቐርቦ። ኣርመን ግን ኢጎር እቲ ክምርዓያ ዝቐርብ ዝነበረ ወዲ ክእልሸኪ ክመጽእ እዩ ኢልኪ ነጊርክኒ ነይርኪ፣ ንምንታይ ክሳብ ሕዚ ዘይመጸ ኢሉ ንሚራ ይሓታ። ሚራ ግን ናቱ ምምጻእ ኣይገደሳን፣ ምኽንያቱ ምስ ኣርመን ፍቕሪ ክሕዛ ጀሚረን እየ። ንምሸቱ ኣርመን ኣብተን ስብርባር ጃልባታት እናኣለሸ እንከሎ ናይ ሚራ መምለጢ ጃልባ ዝተዳለየ መሲሉ ስለ ዝተሰምዖ እቶም ድራጎናት ንምንታይ ኣጓላት ጠሊፎም ከም ዘምጽኡ ከርእያ ይወስዳ። ከረድኣ ክጅምር ከሎ ድማ እቶም ድራጎናት ኣወዳት እምበር ኣዋልድ ስለ ዘይብሎም ካብ ሰባት ኣዋልድ እናጨወዩ ኣምጺኦም ሓሙኽሽቲ ክሳብ ዝቕየራ ብሓዊ የንድድወን። ካብቲ ሓሙኽሽተን ድማ ድራጎን ዝቕየር ህጻን ይወጽእ። ከምኡ ኢሎም ንዓመታት ከም ዝጸንሑን ነብሱ ዝጸልአሉ ምኽንያት ድማ እሱ ስለ ዝኾነን ንሚራ ግልጺ ገይሩ የርእያ። እዚ ኩሉ ዝነግረላ ምኽንያት ድማ ክትቀርቦን ከም ተፍቅረላን ስለ ዝነገረቶ እዩ። ርክቦም ከም ዘይኸውን ነጊሩ ብንደት ጽባሕ ንግሆ ንኽትከይድ ይነግራ። ብጽባሒቱ ሜራ ኣብታ ዘዳለየታ ጀልባ ተሰቒላ ክትከይድ እናተዳለየት እንከላ፣ በቲ ሓደ ገጽ እቲ ኢጎር ዝተባህለ ሰብኣያ ምስ ብጾቱ ኮይኑ ብጃልባ እናኣለሸ ንሪኦ። እንተኾነ ግን ብዙሕ ግዜ እናኣለሸ ስለ ዝጸንሐ ተስፋ ቆሪጹ ክምለስ ይሙክር። እቶም ኣዕሩኽቱ ግን ናይ ኣቦኡን ናይ ዓሌቱን ክብሪ ክሕሊ ከም ዝግባእን መሊሱ ክእልሻ ተስፋ ክቆርጽ ከም ዘይግባእን ይነግርዎ። ኣብኡ እናተኻትዑ እንከለዉ ብገየ ገጽ ርችት ይትኮስ። እቲ ርችት ዝተኮሰ መን ምዃኑ ክርእዩ ቅርብ ኢሎም እንተኸዱ ድማ ሜራ ኣብ ንእሽተይ ጀልባ ተሳፊራ ናብኦም ገጻ እናመጸት ይረኽብዋ። ብታሕጓስ ተቐቢሎም ድማ ናብቲ ናቶም ጃልባ ሰቒሎም ብዛዕባ እቲ ድራጎን ክሓትዋ ጀሚሮም። ኣርመን ክጉዳእ ስለ ዘይደለየት ግን እቲ ድራጎን ከም ዝቐተለቶን ድራጎናት ዝበሃሉ ከም ዘየለዉን ትነግሮም። ብድሕሪ ግዜ ሚራ ናብ ዓዳ ተመሊሳ ንኢጎር ክትምርዖ እናተዳለየት እንከላ ከምቲ ቅድሚ ሕጂ ሕጉስትን ህንጥይትን ከም ዘየላ ንዕዘባ። ምኽንያቱ ልባ ምስ ኣርመን እዩ እኒኤ። በቲ ሓደ ገጽ ድማ ኣርመን ኣብታ ንእሽተይ ኣይስላንድ ሚራ ለሚዱ ነበረ። ሕጂ በይንኻ ምዃን ብጣዕሚ ክኸብዶ ጀሚሩ። ከመይ ኢሉ ክርስዓን ህይወቱ ክቕጽል ከም ዘለዎን ድማ እናሓሰበ መንገድታት እናኣለሸ ንረኽቦ። ኣርመን ግን ብዙሕ ሓስዩን ብዙሕ ኣሊሹን መንገዲ ክረክብ ስለ ዘይከኣለ ነብሱ ንኸጥፍእ ይውስን። ኣብታ ሚራ ዝጸደፈትላ ገደል ከይዱ ድማ ንነብሱ ንድሕሪት ገጹ ምስ ሸንደየ ገና መሬት ከይነኽአ ነብሱ ሓዊ እናተቐየረን እቲ ኣብ ውሽጡ ዘሎ ገበል ስዒርዎ እናወጸን ይዕዘብ። ሚራ ድማ ኣብ ተመሳሳሊ ሰዓት መርዓ ስነ ስርዓታ ኣብ ጀልባ ገይሮም ንሰብኣያ ኢጎር ብገመድ ክስሕባ ኣዳልዮምሉ እንከለዉ፣ እዚ ሕጂ ትምርዖያ ዘላ ወዲ ምንም ከም ዘይደልዮን ህይወታ ድራጎን ኮነ ሰብ ምስ ኣርመን ክተሕልፎ ከም ትደሊ ወሲና ብድፍረት ኣብታ ጃልባ ደው ኢላ ንኢጎር ምንም ከም ዘይተፍቅሮ ትነግሮ። ኢጎር ከም ዘድሓናን ትምርዖ ኢላ ከም ዝነበረትን ይነግራ። ንሳ ግን እተፍቅሮ እቲ ድራጎን ምዃኑን ምስኡ ምንባር ከም ትደልን ነጊራ እቲ ገመድ ካብታ ጃልባ ፈቲሓ ትድርብዮ። ደው ኢላ ድማ እታ ልምድቲ ድራጎን መጸውዒት ደርፊ ኣርመን መጺኡ ንኽወስዳ ምድራፍ ትጅምር። ኢጎር ብንዴትን ብሕርቃንን ሱቕ ንኽትብልን ምድራፍ ጠጠው ንኽተብልን ዋላ ይንገራ ደኣ እምበር ክትሰምዖ ኣይከኣለትን። ኣቦኣን ኣዲኣን ኣሕዋታን ምንም ክገብሩ ስለ ዘይከኣሉ ካብ ኣዒንቶም ንብዓት እናወረደ ደው ኢሎም ይርእይዋ። እታ ደርፊ ደሪፋ ውድእ ምስ ኣበለት እቲ ድራጎን መጺኡ ኣልዒሉ ይወስዳ። ናብታ ኣይስላንድ ወሲዱ ናብታ ሓሙኽሽቲ ክሳብ እትቕየር ዘንድደላ ቦታ ኮፍ የብላ። ሕዚ ግን ሜራ ከምቲ ናይ ቅድሚ ሕጂ ኣይፈርሐትን። ብጣዕሚ ከም ተፍቅሮን እቲ ኣብ ውሽጡ ዘሎ ሰብ ንኽወጽእን ብናይ ፍቕሪ ቃላት ናብ ሰብ ክትምልሶ ብዙሕ ትጽዕር። ጻዕራ ጋህዲ ኮይኑ ኣርመን ተረጋጊዑ ዋላ ሰብ ኣይቀየር ነቲ ድራጎን ተቖጻጺሩ ኣብ እግራ ይድቅስ። ብሓይሊ ምስ ሰዓመቶ ድሕሪ ብዙሕ ዓመታት ኣርመንና ሚራ ኣብታ ኣይስላንድ ብሓደ ምንባር ይጅምሩ። ሓቢሮም ድማ ሓንቲ ጓል ይወልዱ። ኣብታ ኣይስላንድ ብሓደ ሕጉሳት ኮይኖም እናነበሩ ድማ እዛ ፊልም ንውድኣ። ድሕሪ ደኣ እዛ ፊልም ፈቲኹማ ላይክ እና ሳብስክራይብ ብምግባር ጻዕርና ምድጋፍ ኣይትረስዑ። ንጻንሒትኩም የቐንየልና።